ዋው፣ እስኪ ዋው በሉ ምሳይ ኮንኩም። ናይ እግዚኣብሔር መንፈስ ኣሎ። ኣሜን። ዋው፣ ደይ ጥዑም ጎይታ እዩ። ኣሜን። እስኪ ኣሎ መንፈስ ቅዱስ በሉ። መንፈስ ቅዱስ ኣሎ እስኪ በሉ። ኣሜን። ቤት ኣምላኽ ናይ ፈውሲ ቤት እዩ። ቤት ኣምላኽ ናይ ሰላም ቤት እዩ። ቤት ኣምላኽ ናይ ምሕረት ቤት እዩ። ኣሜን። ነቲ ጎድንኩም ዘሎ ሰብ ናብ ቤት ሰላም ኢኻ መጺኻ ዘለኻ በልዎ። ናብ ቤት ፈውሲ ኢኻ መጺኻ ዘለኻ በልዎ። ኣሜን። በቃ ነጻ ኹኑ፣ ኣጆኹም። እዚ ቤት፣ ቤት ኣቦኹም እዩ፣ ናይ ፈውሲ ቤት እዩ፣ ናይ ሰላም ቤት እዩ፣ ናይ ሓጎስ ቤት እዩ። ኣሜን። በቃ ክብሪ ንኣምላኽ ይኹን። ኣሜን። ከምቲ ጎይታ ዝኾነና ኢና ንኸውን። ኣሜን ድዩ? ኣሜን ድዩ? ኢየሱስ ጎይታ እዩ። ሃሌሉያ። ሎሚ ብዛዕባ ብጣዕሚ ዝፈትዎ ርእሲ እየ ክዛረብ ሎሚ መዓልቲ። እምነት ዝብል ኣርእስቲ ብጣዕሚ እየ ዝፈቱ ኣነ። ብጣዕሚ እየ ዝፈቱ እምነት። ኣብ ህይወተይ ከዓ ደሳገረኒ ኣርእስቲ እዩ። እዚ ብዛዕባ እምነት ኢና ክንዛረብ። ሓውና ከዓ እንታይ ዝብል ነይሩ? ከይኮነ ከሎ እንታይ ምግባር? እወ። ኣሜን። እምነት ብጣዕሚ ኣውራ ነገር እዩ። መጽሓፍ ቅዱስና እምነት ኣውራ ነገር እዩ ዝብል። እስኪ እምነት ኣውራ ነገር እዩ በሉ። እምነት ኣገዳሲ ነገር እዩ እስኪ በሉ። ብዘይ እምነት ንኣምላኽ እንታይ ክንገብሮ ኣይንኽእልን ኢና? ክነስምሮ ኣይንኽእልን ኢና። ኩላትና ከም ንፈልጦ፣ መጽሓፍ ዕብራውያን ምዕራፍ 11 ብዛዕባ እምነት እዩ ዝዛረብ። እግዚኣብሔር ይመስገን። ኣሜን። ኣሚንካዮ እንታይ ዘይገብረካ? እንታይ ኢልና ኢና ዘሚርና? ኣሚንካዮ፣ ድሕሪ ኣሚንካዮ ኣይጠልመካን እዩ። ጥራይ ንስኻ እመኖ እምበር ንሱ ባህሪኡ ኣይኮነን ክገድፈካ። ኣታ ኣሜን ዶ? ኣታ ኣሜን ዶ? ንሱ ባህሪኡ ኣይኮነን ክሓድግ። ጥራይ ካባና እንታይ እዩ ዝደሊ እግዚኣብሔር? ዕብራውያን 11፣ ኣምላኽ ዝተመስገነ ይኹን። ፓስተር ኣብዚኣ ኮይኑ የፈራርሃኒ ዘሎ ሰዓት እንዳበለ ቅልጥፍ ቅልጥፍ ኢለ፣ ዋላ ሓጻር ድሕሪ ተዛሪበ ትኣኽለኒ እያ። በቃ እግዚኣብሔር ይመስገን። ምንም ብዙሕ ጥቕሲ ኣየብዝሓልኩምን እየ፣ ናብትን ናብትን ኣየብለኩምን እየ። ሓጻር ተዛሪብና፣ ጸሊና፣ በቃ እግዚኣብሔር ዝተመስገነ ይኹን። ኣሜን። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከ እንታይ እዩ? ምሳይ በልዎ እንዶኒ። እዚ እኮ ዘመንና ሙሉእ ዝሰማዕናዮ ቃል እኮ እዩ። ኣሜን። ብኡ እዩ ነቶም ዓበይቲ እንታይ ተገብረሎም? ተመስከረሎም። ብመን? ብእምነት። ባይዘወይ ክነግረኩም፣ ኣምላኽ ብንገብሮ ኣገልግሎት ኣይድነቕን እዩ። ዋላ ብድምፅና ኣይድነቕ። ገሊኦም ሆይ ድምፅኻ ክጥዕም ገሊኦም ሽብሉና እዮም። ኣምላኽ ድንቕ ኣይብሎን እዩ ብድምፅና። ምክንያቱ መላእኽቲ ኣለዎ እግዚኣብሔር። ጥዑም ዝዝምሩ መላእኽቲ ኣለዎ። እግዚኣብሔር ብስብከትና ኣይድነቕን እዩ። እግዚኣብሔር ብኣገልግሎትና ኣይድነቕን እዩ። እግዚኣብሔር ግና ብሓንቲ ነገር ይድነቕ። እስኪ ብሓንቲ ነገር ይድነቕ በሉኒ። ኣብ መጽሓፍ ቅዱስ ዝክርዎ ንጎይታ የሱስ ክርስቶስ ዘደነቐቶ ሓንቲ ነገር ጥራይ እያ። ብጸሎትና ኣይድነቕ። ምክንያቱ ኣለዎ እግዚኣብሔር ኣሽሓት ዝኾኑ። ብመዝሙርና ኣይድነቕ። በቃ ኣብዚ እኮ ንዝምር እኮ ፓስተረይ ዘይ ንዓና ኢልና ኢና እኮ ንዓና ኢልና እኮ ኢና። በቃ በታ ክንባረኽ ኢልና ኢና እኮ እምበር ምንም እኮ እግዚኣብሔር እኮ በቃ እግዚኣብሔር እዩ። ኣሽሓት መላእኽቲ ኣላፍ ግዜ ኣላፍ፣ ኣሻሕ ግዜ ኣሻሕ። ኣሜን። ባይዘወይ ሰማይ ናይ ድምፂ ቦታ እዩ። መዓት ድምፂ እዩ ዘሎ ኣብ ሰማይ። ኣብዚ ድምፂ ኮይንና ገለ ይትበሉ። ሰማይ ባዕሉ ናይ ድምፂ እዩ። ብዙሕ ድምፂ እዩ ዘሎ ኣብ ሰማይ። ኣታ ኣሜን በለኒ። ዋ፣ ናይ ምንታይ ፈዘዝ መዘዝ እዩ? ድምፂ እምበር ትገብር። ኣሜን። ሰማይ ናይ ድምፂ ቦታ ይብለካ ኣለኹ ኣነ። የሱስ ከዓ በታ ዓባይ መዓልቲ እንታይ በለ ብለና? በለ ጨደረ ኸዓ ይብል። ኣሜን ዶ? ስለዚ ጎይታ ብምንታይ ተደኒቑ? በታ ሰበይቲ ተደኒቑ። በቃ ኣምላኽ ዝድነቕ ብእምነትና እዩ። ብዝኣምኑ ሰባት ዝድነቕ ዋው ይብል። በቃ ዋይ ጓለይ ክትኣምን ከላ ርኢኹማ ዶ? ዋይ ወደይ ክኣምን ከሎ ርኢኹሞ ዶ ይብል። ኣሜን። ምክንያቱ ክንኣምኖ ከለና እንታይ ኢና ንኣምን ዘለና መስለኩም? ከኣልነቱ ንኣምን ኣለና፣ ኣምላኽነቱ ንኣምን ኣለና፣ ፈውስነቱ ንኣምን ኣለና፣ ሓያልነቱ ንኣምን ኣለና። ንሱ ኩሉ ከም ዝኽእል ንኣምን ስለ ዘለና እንታይ ይገብር እግዚኣብሔር? ይድነቕ። ኣቲ ሰበይቲ ግደፍና እንዶ ኢልዋ። ግደፍና እንዶ ያኺ። ኣነ እኮ ናብ ቤተ እየ መፅየ፣ ናብ ስድራ እየ መፅየ። ፈውሲ ከዓ ንስድራ እዩ። እዋይ ኣታ ጎይታ ኢላቶ፣ ሓቅኻ እንዲኻ፣ ሓቂ እኳ ኢኻ ተዛሪብካ ኢላቶ። ግን እቶም ኣኽላባት ከኣሲ ተረፍ ጎይትኦም እንታይ ይገብሩ እዮም? ከምዚኣ ዝበለት እምነት ኣብ እስራኤል ኣይረኣኹን ኢሉ እንታይ ገበረ ብለና? ኣስተንከረ። እስከ ኣስተንከረ በሉ። ምስትንካር ከመይ እዩ በኪ? ትፈልጦ ዶ ምስትንካር ከመይ ምዃኑ? ሰብ ዘስተንክር እንተኾይኑ ወይ የፋጺ፣ ዋው ይብል፣ ወይ ከዓ ፋጻ ይገብር፣ ወይ ርእሱ ይንቕንቕ፣ ከስተንክር ከሎ ማለት እዩ። ጎይታ ኣስተንኪራቶ። ሎሚ ብእምነት ግን እግዚኣብሔር ክተስተንክርዮ ትደሊ? ንጎይታ እመንዮ። ብእምነትከ እንታይ ክትገብር ትኽእል ኢኻ? ናይ እግዚኣብሔር መለኮታዊ ዓለም ክትትንክፎ ትኽእል ኢኻ። ኣታ ኣሜን በለኒ በጃኻ። ተጣቂዕኩም ብደንብ ኣጣቕዑ። እግዚኣብሔር ዝተመስገነ ይኹን። ናይ እግዚኣብሔር መለኮታዊ ዓለም ንትንክፎ ብእምነት እዩ። ናይ እግዚኣብሔር ኢድ ነንቀሳቕሶ ብእምነት እዩ። ናይ እግዚኣብሔር ፈውሲ ነንቀሳቕሶ ብእምነት እዩ። ናይ እግዚኣብሔር ረድኤት ናባና ክመጽእ ንገብሮ ብእምነትና እዩ። ጻድቅ ከዓ ብእምነቱ እንታይ ይገብር ኢሉ? እንታይ ይነብር በሉ። ብምንታይ ዝነብር? ብናይ ፓስተር እንታይ ኣይንበርን እዩ። ፓስተር ክጽልየልካ ጥራሕ እዩ ዝኽእል። ዝወደይ ሓግዞ፣ ርድኣዮ፣ ገለ ክብለልካ ክእል እዩ። ናቱ እምነት ግን ንዓኻ እንታይ ኣይገብረካን እዩ? ኣየንብረካን እዩ። ምሳይ ኣለኹም ዶ ቅዱሳን? ብእምነተይ ዝነብር እስኪ በሉ። ጻድቕ ብምንታይ እዩ ዝነብር? ዕንባቆም ካልኣይ ምዕራፍ ጥቕሲ 4 ከመይ እያ ትብል? ጻድቕ ከኣ ብእምነቱ እዩ ዝነብር። እምነት እንታይ ማለት እዩ እንተኢልና፣ እምነት ማለት ነቲ ተስፋ ዝግበሮ ነገር እንታይ መግበሪ? መረጋገጺ እዩ። ሕጂ እምነት እንድሕር ክህሉ ኮይኑ መጀመርያ ተስፋ ክህሉ ኣለዎ። እምነት እንተ ክመጽእ ኮይኑ እንታይ ክህሉ ኣለዎ? መጀመርያ ተስፋ ክህሉ ኣለዎ። ዝሰማዕካዮ ተስፋ ክህሉ ኣለዎ። ዘንበብካዮ ተስፋ ክህሉ ኣለዎ። ዝተቐበልካዮ ተስፋ ክህሉ ኣለዎ። መጽሓፍ ክዛረብ ከሎ እምነት ካብ ምንታይ ዝመጽእ ኢሉ? ካብ ምስማዕካ ካብ መን እዩ? ካብ ቃል ኣምላኽ። ስለዚ እዚ ቃል እዚ ከዓኒ፣ እዚ መጽሓፍ እዚ ናይ ተስፋ መጽሓፍ እዩ። ኣሜን በለኒ በጃኻ። እዚ መጽሓፍ እዚ ናይ ተስፋ መጽሓፍ እዩ። ነዚ መጽሓፍ እዚ እንተ ደኣ ክትበልዖ ጀሚርካ፣ ነዚ መጽሓፍ እንተ ደኣ ክትኣምኖ ጀሚርካ፣ እዚ ተስፋ ይኾነካ እሞ፣ እዚ ኸዓ እንታይ ይፈጥረልካ? እምነት ይፈጥረልካ። ኣምላኽ ዝተመስገነ ይኹን። ስለዚ ነቲ ተስፋ ዝግበሮ ነገር፣ እንታይ ተስፋ ጌርካ ኣለኻ? ተስፋ ኣለካ ዶ? እንታይ ተስፋ ጌርክ ኣለኺ? ተስፋ ዝሓዝክዮ ኣሎ ዶ? እቲ ዝሓዝካዮ ተስፋ እዩ ናብ ምንታይ ዝቕየር? ናብ እምነት ዝዓቢ። ክብሪ ንኣምላኽ ይኹን። ኣሽሓት ተስፋ ኣለና። ብቓል ኣምላኽ ኣሽሓት ተስፋ ኣለና። ብውልቅና ከዓ እግዚኣብሔር ዝዛረበና ተስፋ ኣሎ። ሓዝዎ ንዑ። ንዑ እንታይ ግበርዎ? ሓዝዎ። ንዑ ዕብይዎ። እሱ እንታይ ክኸውን እዩ? እምነት ክኸውን እዩ። እግዚኣብሔር ዝተመስገነ ይኹን። ኣሜን። ናይቲ ዘይረአ ነገር ከዓ እንታይ እዩ? ምርዳእ እዩ እምነት። ንሓደ ተስፋ ዝገበርካዮ ነገር ክመጽእ ኢልካ ርግጽ ዝገብሮ ብምንታይ? ብእምነት እዩ። ተስፋ ሒዝካ ኣለኻ፣ እግዚኣብሔር ክፍውሰኒ እዩ። መጽሓፍ ቅዱስ እግዚኣብሔር ፈዋሲኻ እዩ ምስ ዝብል፣ እንተ ሓሚምካ ጥዕና እንድሕር ዘይስምዓካ ኣሎ ኮይኑ እግዚኣብሔር ፈዋሲ እዩ ኢልካ ተስፋ ትገብር። ነቲ ተስፋ እቲ ድማ ናብ ምንታይ ትዕብዮ? ናብ እምነት ትዕብዮ። እግዚኣብሔር ክፍውሰኒ ኢልካ ትኣምን። ኣብ ገለ ገለ ቦታ ክንጽሊ ከለና ትሓቶ፣ እግዚኣብሔር ከም ዝፍውሰኪ ትኣምን ዶ ኢልካ ትሓቶ ምሽ? እወ፣ ማለት ፍቓዱ እንተኾይኑ ክፍውሰኒ እዩ። ኖ፣ ኖ፣ እግዚኣብሔር ፍቓዱ እዩ ክፍውሰኪ። ኣሜን በለኒ። ሕጂ ከይኣመንካ እግዚኣብሔር እንታይ ይገብርኒ? ፍቓዱ እዩ እግዚኣብሔር ክፍውሰካ። ከጥዕየካ እግዚኣብሔር ፍቓዱ እዩ። ከድሕነካ እግዚኣብሔር ፍቓዱ እዩ። ሰላም ክህበካ እግዚኣብሔር ፍቓዱ እዩ። መጀመርያ ክመጽእ ዘለዎ ግን እንታይ እዩ? እምነት። እግዚኣብሔር ዝተመስገነ ይኹን። ትዝክሩ ጎይታ የሱስ ክርስቶስ እኮ ኣብ ገለገለ ከተማ እኮ ሓይሊ ከይገበረ ከይዱ እዩ። ምሽ ትዝክሩ? እንታይ ኮይኑ ድዩ ይመስለኩም? ሓይሉ ደኺሙ ድዩ? ወይ ቅብኣቱ ገለ ገሹ ከምኡ ይመስለኩም? ኖ፣ ኣይኮነን። እምነት ስኢኑ። እምነት ተዳ ስኢኑ እግዚኣብሔር ኣብ ህይወትካ ክሓልፈካ ይኽእል እዩ። እምነት ተዳ ስኢኑ ኣብ መገድኻ እግዚኣብሔር እንታይ ክገብረካ ይኽእል እዩ? ኣብታ ከተማ እቲኣ ሓይሊ ከይገበረ፣ ፈውሲ ከይገበረ ከይዱ። እግዚኣብሔር ዝሃበኩም ተስፋ ኣሎ? ሓዝዎ። ሓዝዎ ንዑ። ንዑ ከዓ ናብ ምንታይ ቀይርዎ? ናብ እምነት ቀይርዎ። ክመጽእ ርግጽ በሉ። ክኸውን ርግጽ ይበሉ። ኦኬ፣ ዘይለለ ከም በልኩም፣ ጥቕሲ 11 መውጻለይ ብሩኽ ሓወይ፣ ኣብታ ምዕራፍ ጥቕሲ 11። ራእይ ሕጂ፣ ሳራ ትበሃል ሰበይቲ፣ ኩነታታ መይቱ እዩ፣ ማህፀና መይቱ፣ ዕድሚኣ ከይዱ፣ ኩሉ ነገር፣ እቲ ዝበሃል ኩሉ ተወዲኡ እዩ። ከይዳ እያ፣ ምንም ነገር የለን። ራእዩ ሕጂ፣ ሳራ እኳ ግዜኣ ምስ ሓለፈ፣ ሳራ እኳ እስኪ ግዜኣ ምስ ሓለፈ በሉ። ይርዳእና እዩ እዚ ምሽቶ? ርዱእ እዩ እዚ። ድሓር ራእይዋ፣ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ፣ በኢየሱስ ስም። ኣብዚኣ ደው በሉ በጃኹም። ማህፀን ተዓፅዩ እዩ፣ ዕድመ ተወዲኡ እዩ። ጎይታና ኣብርሃም ከዓ ደኺሞም እዮም። ምንም ዝኸውን ነገር የለን። ግን ፓስተረይ ተስፋ ነይርዋ ሰበይቲ። ተስፋ እስኪ በሉ። ዘርእኻ ከም እንታይ ክገብሮ እየ? ከም ከዋኽብቲ፣ ከም ሑፃ ባሕሪ ክገብሮ እየ ዝብል ተስፋ ነይርዋ። ራዩ ሕጂ ሳራ እኳ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ገይራ ስለ ዝረኣየቶ። ኣብዚኣ ኣባኻ ኣይትኹኑ ኢሎምና እዮም ኣታ። ዋይ ራዩ እሙን ገይራ ስለ ዝረኣየቶ። እንታይ ገይራ ሪኣቶ? እሙን ገይራ። ንመን? ነቲ ተስፋ ዝሃባ። ማህፀና መይቱ እዩ፣ ግን ተስፋ ኣሎ። እንታይ ዝብል ተስፋ? ካብ ዘርእኺ፣ ካብ ማህፀንኪ፣ ካብ ብርክኻ ከም ሑፃ ባሕሪ ክገብረካ እየ። እግዚኣብሔር ተይሉ፣ እግዚኣብሔር በለ ኮነ ዶ ኣይኮነ ዝበል? ኣነ ሎም ንሓደ ሰብ መልእኽቲ ኣለኒ። ጥራይ እግዚኣብሔር ይበልካ እምበር ክኸውን እዩ። ኣነ መልእኽቲ ኣለኒ። ጥራይ እግዚኣብሔር ይበልካ። ጥራይ እግዚኣብሔር ተዛሪቡ ይኹን እምበር ክኸውን ይብለካ ኣለኹ። ብዘየገድስ። ኣልኣዛር ሞይቱ ምስ ኣርባዕተ መዓልቲ ሽግር የለን። ጥራይ እግዚኣብሔር ይበል። ጥራይ እግዚኣብሔር ይዛረብ። ኣታ ኣሜን እንደበለኒ። ጥራይ እግዚኣብሔር ይዛረብ። ዝሞተ ነገር ክትስእ እዩ። ዝተበላሸወ ነገር ክዕረ እዩ። ዝወደቐ ነገር ክትስእ እዩ። ብዛዕባ ደቅኺ እግዚኣብሔር ተዛሪብኪ ኣሎ። ሕጂ ደቅኺ ብዘይኮነ መገዲ ከድለው እመንኒ። ጥራይ እግዚኣብሔር ይበልክ እምበር ክምለሱ እዮም። ክምለሱ እዮም። ነገርካ ተበላሽዩ ኣሎ። ጥራይ ተስፋ ኣምላኽ ሓዝ። ጥራይ እግዚኣብሔር ይዛረብካ። ነገር ክዕረ እዩ። ኮነ በለ ኸዓ ኮነ ኸዓ እዩ። እግዚኣብሔር ይመስገን። ስለዚ ረኣይዎ እሙን ጌራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት። ወይ ሃሌሉያ። እሙን ጌራ ሪኣቶ። ሰብ ኣይኮነን ተዛሪብኒ። ተስፋ ዝሃበኒ ሰብ ኣይኮነን። ዝፀዋዓኒ ሰብ ኣይኮነን። ኣነ ምሳኻ እየ ዝበለኒ ሰብ ኣይኮነን። ፅባሕ ክበፅሓልካ እየ ዝበለኒ ሰብ ኣይኮነን። ሰባት እኮ ይገድፉና እዮም። ምሳ መገዲ ክንደይ ገዲፎምና እንድዮም። ይገድፉኻ እኮ እዮም ሰባት። እግዚኣብሔር ግን ኣይገድፍን እዩ። እግዚኣብሔር ተይሉ ግን ኣይገድፍን እዩ። እግዚኣብሔር ተተዛሪቡ ግን ኣይኸውን እዩ። ብዘየገድስ ኩነታትካ እግዚኣብሔር ጣቕዒት እልልታ እስኪ ሃብዎ። ሃሌሉያ ሃሌሉያ። ብዛዕባ ጥዕናኺ እግዚኣብሔር እንታይ ኢልኪ ኣሎ? ብዛዕባ ሓዳርኪ እግዚኣብሔር እንታይ ኢልኪ ኣሎ? ብዛዕባ ደቅኺ እግዚኣብሔር እንታይ ኢልኪ ኣሎ? ብዛዕባ መጻኢኻ እግዚኣብሔር እንታይ ኢልካ ኣሎ? ብዛዕባ ኣገልግሎትካ እግዚኣብሔር እንታይ ኢልካ ኣሎ? ሕጂ ዘይመስል ክኸውን ይኽእል እዩ፣ ግን ርግፀኛ ኮይነ ነገረካ፣ ሓደ መዓልቲ ክኸውን እዩ። ክኸውን እዩ ሓደ መዓልቲ። እግዚኣብሔር ናይ ግዜ ኣምላኽ እዩ። ንኹሉ ብግዜኡ ጽቡቕ ገበሮ እዩ መጽሓፍ ቅዱስ። ኣምላኽ ናይ ግዜ ኣምላኽ እዩ። ንሕና ከምዚ ፋስት ፉድ ስለ ዝለመድና ክልቀ ዋላ ማይክሮ እትዋ ቢካ ብልዕ ስለ፣ ኖ፣ ኣምላኽ ክሰርሕ ከሎ ብግዜ እዩ ዝሰርሕ። ታይም ኣለዎ እግዚኣብሔር፣ ግዜ ኣለዎ እግዚኣብሔር፣ ሲዝን ኣለዎ እግዚኣብሔር፣ ዝበፅሓልካ ግዜ ኣለዎ እግዚኣብሔር፣ ዝፍውሰልካ ግዜ ኣለዎ እግዚኣብሔር። ኣታ ኣሜን እንደበለኒ። ወኣሞ ከመይ ገይሩ ከምዚ እንዲ ዝኸውን ዘሎ? እሞ ነገር ይመውት እንዲ ዘሎ? ና ሽግር የለን። ኣሜን። ተኣሚንካ ክብሪ ኣምላክ ክትርኢ ኢኻ። ተትመጽእ ነርካ እኮ ጎይታ ሓወይ ኣይሞተን ነይሩ። እሞ ኣርባዕተ መዓልቲ ኣይምገበረን ነይሩ። ተትመጽእ ነርካ፣ ተትህሉ ነርካ። ኖ፣ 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 ኣለኹ ሕጂ እውን። ኣለኹ ሕጂ እውን። ኣምላኽ ኣሎ ምሳኺ፣ ፍሬታ ሓፍተይ። ሕጂ እውን ኣሎ ምሳኺ። ሕጂ እውን ክረድኣካ ኣሎ ምሳኺ። ኣሜን። እመን ጥራይ እምበር ክብሪ ኣምላኽ ክትርኢ ኢኻ። ቃሳ እታ መልእኽቲ። እመን ጥራይ እምበር ክብሪ ኣምላኽ። እሞ ኣርባዕተ መዓልቲ እኮ እዩ ገይሩ ዘሎ። እግዚኣብሔር ይመስገን። ናይ እግዚኣብሔር መለኮታዊ ዓለም ብእምነት እንታይ ክንገብሮ ንኽእል ኢና? ክነንቀሳቕሶ ንኽእል ኢና። ክነስርሖ ንኽእል ኢና። ክነምፅኦ ንኽእል ኢና። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣሜን። ኣብኣ ከለዉ ሓንቲ ቃል ዘየንበልኩም ኣብርሃም ዝገበሮ፣ ኣብኣ ከለዉ ግን ናብ ሮሜ እሞ ክወስደኩም ብጣዕሚ ዝፈትዎ ቃል ኣለዉ። ሮሜ ራብዓይ ምዕራፍ። ኣምላኽ ዝተመስገን። ሕጂ ናብ ምዝካረይ መፅዩ። ሮሜ ራብዓይ ምዕራፍ፣ ኣቦና ኣብርሃም ዝበሎ እዩ። እግዚኣብሔር ዝተመስገነ ይኹን። ራእዩ ከዓ እሱ እንታይ ኢሉ መስለኩም? ከምቲ ብሁል ድማ ዘርእኻ ከምዚ ክኸውን እዩ። ተስፋ ኣብ ዘይብሉ ኣቦ ብዙሓት ክኸውን ብተስፋ ኣመነ። ኣብርሃም እዩ ከዓ እዚ። ንተስፋኻ ተንቀሳቕሶ ብእምነት እየ ዝብለካ ዘለኹ። ኣሜን ዶ? ንምንታይ ኢኻ ተንቀሳቕሶ? ብእምነት። ዝረአ ካልእ ክኸውን ይኽእል እዩ፣ ዝስማዕ ካልእ ክኸውን ይኽእል እዩ፣ ዝውረ ካልእ ክኸውን ይኽእል እዩ፣ ኒውስ ካልእ ክኸውን ይኽእል እዩ። ግን ተስፋ እንታይ እዩ ዘሎ? እግዚኣብሔር ዝበሎ እንታይ እዩ ዘሎ? እግዚኣብሔር ዝተዛረቦ እንታይ እዩ ዘሎ? ኣምላኽ ዝተመስገነ ይኹን። እስኪ መሊሰ ክኣምን እየ በሉ። መሊሰ ክኣምን እየ በሉ እስኪ። ኣብ ኩነታተይ ንእግዚኣብሔር ክኣምኖ እየ እስኪ በሉ። ኣብ ነገራተይ ንእግዚኣብሔር ክኣምኖ እየ እስኪ በሉ። ተስፋ ኣብ ዘይብሉ ማለት እንታይ ይመስለኩም? ተስፋ ኣብ ዘይብሉ ዝብሎ ዘሎ ነቲ ዝሃቦ ተስፋ ኣይኮነን። ንኩነታቱ እዩ። ስግኡ ደኺሙ ኣሎ። ማህፀን ሳራ ደኺሙ ኣሎ። ተስፋ የለን ሓንቲ። ግን መን ኣሎ? ካልእ ኣሎ። ተስፋ ዝሃበ ግን ኣሎ። ተስፋ ዝሃበ እስኪ በሉ። ክብሪ ንእግዚኣብሔር ይኹን። ኣዳባይ ሓውና ዳኒ ምህረና ነይሩ ምሽ? እግዚኣብሔር ናይ ምንታይ ኣምላኽ እዩ? ናይ ተኣምራት ኣምላኽ ምሽ? ተኣምራት ክኸውን እንተ ደኣ ኮይኑ እግዚኣብሔር ናይ ተኣምራት ኣምላኽ እዩ። ብምንም ነገር ኣይቅየርን እዩ። እሱ ናይ ተኣምራት ኣምላኽ እዩ። ሰማይ ናይ ተኣምራት ሰማይ እዩ። ዝፋን ኣምላኽ ናይ ተኣምራት ዝፋን እዩ። ካባይን ካባኻትኩምን ግና ዝድለ እንታይ እዩ? እምነት ዝበሃል መንቆርቆር የድሊ። እምነት ዝበሃል ሓሳብ የድሊ። ነቲ ናይ እግዚኣብሔር ተኣምራት እንተ ደኣ ከነንቀሳቕሶ ኮይና ብምንታይ ኢና ነንቀሳቕሶ? ብእምነት። እምበር እሱ ኣይደክምን እዩ። እሱ እንታይ ኣይኮነን? ዝደክም ኣምላኽ ኣይኮነን። ዝጨንቆ ኣምላኽ ኣይኮነን። ዝቕየር ኣምላኽ ኣይኮነን። ኣሜን ዶ? እግዚኣብሔር ዝተባረኸ ይኹን። ነቲ ተስፋ ዝሃባ እሙን ገይራ እንታይ ስለ ዝገበረቶ? ስለ ዝረኣየቶ። ነቲ ተስፋ ዝሃባ እሙን ገይራ ስለ ዝረኣየቶ። ኣምላኽ ዝተመስገነ ይኹን። ሃሌሉያ። ቅልጥፍ ኢለ ክልተ ሰባት ከርእየኩም መጽሓፍ ቅዱስ ኩላትና ንፈልጦ ኢና። ማርቆስ 5ይ ምዕራፍ እቲ ሓላዊ እቲ መራሒ ቤት ጸሎት መን እዩ ሽሙ? ያኢሮስን እታ ካብ 12 ዓመት ጀሚሩ ድማ ደም ዛሕዛሕ ዝብላ ዝነበረ ሰበይቲ። ማርቆስ 5ይ ምዕራፍ። ኣምላኽ ዝተመስገነ ይኹን። ማርቆስ 5ይ ምዕራፍ ጥቕሲ 21። ከም ብሓድሽ ድማ የሱስ ብጃልባ ናብ ማዕዶ ምስ ተሳገረ ብዙሕ ህዝቢ ናብኡ ተኣከበ፣ ኣብ ጥቓ ባሕሪ ኸዓ ነበረ። ሕጂ ኣብዚኣ ሓዙኒ ኢኹም፣ በጃኹም ሓዙኒ ብዚኣ። ራእዩ ሕጂ። ከም ብሓድሽ ከዓኒ የሱስ ብጃልባ ናብ ማዕዶ እንታይ ገበረ? ተሳገረ። ብዙሕ ህዝቢ እስኪ በሉ። ብዙሕ ህዝቢ እስኪ በሉ። እንታይ ገበረ? ተኣከበ። ንቐጽላ። ኣብ ጥቓ ባሕሪ ኸዓ ነበረ። ጥቕሲ 22 ምሳይ ኣንብቡ በጃኹም። ካብ መራሒ ቤት ጸሎት ሓደ ያኢሮስ ዝስሙ መጸ። ምስ ረኣዮ ኸዓ ኣብ እግሩ እንታይ ገበረ? ረኣዩ ሕጂ። ክንደይ ሰብ እዩ ዘሎ ኣብዚ? በጃኹም ባበሎ። ብሓንሳእ ኢና እኳ ንሰብኽ፣ በይነይ ኣይኮንኩን ንሰብኽ፣ ብሓንሳእ ኢና ንሰብኽ። ክንደይ ሰብ ኣሎ ኣብዚ? ሓደ ግን እንታይ ኣሎ ኣብዚ? ሓደ ዝኣምን ሰብ ግን ኣሎ። መን እዩ እሱ? ክንደይ ሰብ እዩ ዘሎ ኣብዚ? ክንደይ ሰብ ተኣኪቡ ኣሎ ፓስተረይ? ካብዚ ብዙሕ ሰብ ግን፣ ኣብዚ ብዙሕ ሰብ እኮ ትማሊ ክሓስብ ከለኹ ይገርመኒ ነይሩ። ኣብዚ ብዙሕ ሰብ እኮ ናይ ደቁ ሕቶ ዘለዎ ሰብ ኣሎ። ናይ ኢኮኖሚ ሕቶ ዘለዎ ሰብ ኣሎ። ናይ ጥዕና ብዙሕ ሰብ ብዙሕ ሕቶ እዩ ዘለዎ። ግን ሱቕ ኢሉ በቃ ተኣኪቡ ዘሎ። ሱቕ ኢሉ ተኣኪቡ። እዞም ኣይሁድ ከምዚ ናይ ሓበሻ ባህሊ ኣለዎም ክበሃል ሰሚዐ ኣለኹ። ኣነ እምበር ኣይፈልጦምን እኮ ኣይሁድ። ከምዚ ናህና ባህሊ እዩ ዘለዎም። ዝበዝሕ ግዜ ባህሎም ከምዚ ናህና እዩ። ምእካብ ክፈትዉ መዓት እዮም። ንሕና ምሽ ገለ ነገር እንተኮይና ምሽ ኢልና ንኣክብ ንብል። እንታይ ኮይኑ? ይታኮሱ ድዮም ዘለዉ? ሰላም ድዮም ዝበሃል ዘሎ? ከይበልና ሱቕ ኢልና ንዓጉግ ንብል። ምንም ዘይተፈጥረ ከሎ ማለት እዩ። ዘይፈለጥና ከለና ምእካብ ንፈቱ ኢና። እዚኦም ሕጂ ኮም እዮም ተኣኪቦም። የሱስ ዝበሃል በቃ ፈዋሲ ገለ ተባሂሉ ገለ ሰሚዖም ኣለዉ፣ መጺኦም ስኢሎም ተኣኪቦም። ሓደ ሰብኣይ ግን ያኢሮስ ዝበሃል ሰብ ግና ኢየሱስ ክርስቶስ ስም ሎሚ ንሓደ ሰብ መልእኽቲ ኣለኒ። ጉዳይካ ከም ዘለዎ ከሎ፣ ነገርካ ከም ዘለዎ ከሎ ናብ እግሪ ጎይታ ምጻእ፣ ጉዳይካ ክፍወስ እዩ። ነገርካ ክጥዒ እዩ። እግዚኣብሔር ዝተመስገነ ይኹን። እዚ ሰብኣይ እዚ ጓሉ ክተንብብዎ ከለኹም እቲ ቃል ጓሉ ኣብ ኣፍ ሞት እያ ዘላ። ማራሺ ፓላዲያ ኣብ ኣፍ ሞት በፂሓ ከላ ገዛ ዓፅዩ ናብ መን መፀ ይብለና? ፓስተር ኣብዚ ዶ ክኾን ሓንሳብ በጃኻ ፍቐደለይ እስኪ። ዋይ ታሽሙ እኮ እየ ኮይነ ዘለኹ። ሕጂ ራእዩ እሱ ግና መፂኡ ይብለና፣ ናብ እግሩ ወዲቑ፣ ናብ እግሪ የሱስ ወዲቑ፣ ክትመውት ደልያ ኣላ ጓለይ፣ ግን ገዛይ መፂኻ እንታይ ግበረለይ? Thank you ፓስተር። ኣብቲ እኮ ሞት እዩ ዘሎ፣ ኣብቲ እኮ ሓዘን እዩ ዘሎ፣ ክትመውት ቀሪባ ሕጂ ሕጂ እዩ ዝበሃል ዘሎ። ንሱ ግና ናብ እግሪ የሱስ መፂኡ። ካብዚ ኩሉ ሰብሲ ሓደ ኣማኒ፣ ሓደ ኣማኒ እስኪ በሉ። ኣብዚ ኩሉ ሰብ እኮኒ ሕቶ ዘለዎ ሰብ እኮ መዓት እኮ እዩ። ግን ሓደ ኣማኒ እዩ ተረኺቡ። ያኢሮስ ሽሙ ሰብኣይ። ኣምላኽ ዝተመስገነ ይኹን። እግሩ ሒዝዎ። ኖ፣ ፍጹም። ጓለይ እሞ ኣይትመውትን እያ። ጓለይ ኣይትመውትን እያ። ገዛይ ክትከይድ ኢኻ፣ ኢድካ ከተንብረላ ኢኻ፣ ጓለይ ክትሓዊ እያ። ዋው፣ እስኪ ዋው በሉ። ካብ ኣፍ ሞት እንታይ ገይርዋ? ኣንሲእዋ። ጎይታ ብእምነቱ ተገሪሙ እዩ። ጎይታ ናብ ካልእ እዩ ዝኸይድ ነይሩ፣ ኣብ ካልእ መደብ እዩ ዝኸይድ ነይሩ፣ ናብ ካልእ ፕሮግራም እዩ ዝኸይድ ነይሩ። ግን እምነቱ ምስ ገረሞ፣ ካብዚ ኩሉ ሰብ ዝኣምን ሰብ ምስ ረኸበ፣ መለኮታዊ ዓለም፣ ናይ ሰማይ ዓለም ከዓ እንታይ ይመስለኩም? ዝኣምን ሰብ ተሎ ኮይኑ፣ በቃ ናብኡ እዩ ዘንበል ዝብል። እስኪ ዘንበል በሉ። እንድሕር ኣማኒ ረኺቡ እግዚኣብሔር ናብኡ እዩ ዝተዛዙ። ናብቶም ዝኣምኑ እዩ ዝኸይድ እግዚኣብሔር። ናብቶም ከኣልነቱ ዝኣምኑ እዩ እግዚኣብሔር ዘዛዙ ብለካ ኣለኹ። እታ ህዝቢ ናብቶም ዝኣምኑ እዩ እግዚኣብሔር። ምእካብ ጥራይ ኣይኮነን። ምእማን ዝበሃል ነገር ኣሎ። ኣብ እግሩ ወዲቑ፣ ኖ፣ ፍጹም። ጓለይ ትመውትን እያ። እስኻ ገዛይ ክትከይድ ኢኻ። ዋ፣ ፕሮግራም ኣለኒ። ኣብቲ ሕጂ ኮንፈረንስ ኣለኒ። ኖ፣ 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 ኖ። ክትከይድ ኢኻ፣ ኢድካ ከተንብረላ ኢኻ። ጓለይ ከዓ ክትሓዊ እያ። እግዚኣብሔር ዝተመስገነ ይኹን። ዝገረመኒ ናይ ጎይታ ምፍዋስ ኣይኮነን፣ ናይ ጎይታ ምኻድ ኣይኮነን። ጎይታ ስርሑ ንሱ እዩ። ዝገረመኒ ግና እምነቱ እዩ። ንክርስቶስ ሓሳቡ ኣቐይርዎ፣ መገዱ ኣቐይርዎ፣ ኣቕጫጩ ኣቐይርዎ፣ ናብ ገዝኡ ከም ዝመጽእ ገይርዎ፣ ናብ ቤቱ ከም ዝመጽእ ገይርዎ። እግዚኣብሔር ዝተመስገነ ይኹን። ብእምነትኩም ሰማያት ክተንቀሳቕሱ ትኽእሉ ኢኹም። ኤልያስ ከኣ ኢልና፣ ናይ ያዕቆብ ሓውና ከኣ እንታይ ኢልና? ኤልያስ ከማይን ከማኻትኩምን ዝድኻሙ ሰብ እዩ ነይሩ። እንታይ ገይሩ? ሕጂ ያዕቆብ እኮኒ፣ ኣነ ኩሉ ሻዕ ትገርመኒ፣ ያዕቆብ ድኻም ናይ ኤልያስ ክነግረና ኣይኮነን ደልዩ እኮ። ንዓና እኮ እምነት ክውስኸና ደልዩ። ንዓና እኮ ክረዳእና ደልዩ። እምበር ድኻሙ ኣይኮነን ክነግረና ደልዩ። ከማኻ እዩ ነይሩ። ዋላ እኳ ናይ ነቢ ጸጋ ይሃልዎ እምበር፣ ከማኻ ሰብ እዩ ነይሩ፣ ከማኺ ሰብ እዩ ነይሩ። ግና ጸልዩ፣ ብእምነት ጸልዩ፣ ሰማይ እንታይ ገይሩ እዩ? ዋ፣ ንሕና ከ ደኣ እሞ ብሓድሽ ኪዳን ዘለና ሰባት፣ ክርስቶስ ኣብ ውሽጥና ዘሎ። እቲ ቀደም እኮ እቲ መንፈስ ቅዱስ ንፍሉይ ዕዮ፣ ንፍሉይ ስራሕ፣ ኣብ ፍሉያት ሰባት እዩ ዝመጽእ ነይሩ። ሓቀይ እንደ ምሽ? ኣብ ብሉይ ኪዳን ንፍሉይ ስራሕ፣ ንፍሉይ ዕዮ፣ ኣብ ፍሉያት ሰባት ንዝተወሰነ ነገር እዩ መጺኡ ዝኸይድ ነይሩ ኣብ ብሉይ ኪዳን። ሎሚ እኮ መንፈስ ቅዱስ ኣብ ውሽጥና ምሳና፣ ኣታ ኣሜን እንደበለኒ። ኣነ እንተኸድኩ ሕሸኩም፣ ኣነ ምስ ከድኩ ከዓኒ ካባይ ዝዓቢ፣ ዘበርትዓኩም፣ ዘጸናንዓኩም፣ ንዘለኣለም ምሳኹም ዝኸውን ካልእ መጸናንዒ እንታይ ክገብረልኩም እየ? ክሰደልኩም እየ። እስኪ መንፈስ ቅዱስ ምሳይ ኣሎ በሉ። ኣምላኽ ምሳይ ኣሎ እስኪ በሉ። ክኣምን ጥራሕ እዩ ዘለኒ እምበር ኣምላኽ ምሳይ ኣሎ በሉ። ከማና ዝድኻሙ ሰብ እዩ ነይሩ፣ ግና ብእምነት ጸልዩ ሰማያት ካብ ዓጸወ፣ ብእምነት ጸልዩ ሰማያት ካብ ከፈተ። ሃሌሉያ። ሎሚ እምበኣር ንስኻ ብእምነት ነቲ ኣብ ህይወትካ ዘሎ ነገር ክትከፍቶ፣ ነቲ ኣብ ህይወትካ ዘሎ ነገር ድማ ክትዓልዮ፣ ነቲ ዘይከውን ነገር ድማ ክተልግሶ ብእምነት ይከኣል እዩ ይብል ኣለኹ። ይከኣል ይብል ኣለኹ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣቕጫጫ ቀይርዎ ንየሱስ። ሕራይ በል ኢሉ ከይዱ። ድሓር ታሪክ ትዝክሩ ኢኹም። ጓሎም መገዲ ሞይታ፣ ሓዘን ዝነግሩ ሰባት መጺኦም። ጎይታ ግን እንታይ ኢሉ? ድሓን ግዜ እመን ጥራይ ኣይትፍራሕ። ሽግር የለ። መጺኻ ኢኻ፣ ወዲቕካ ኢኻ፣ እምነትካ ርእየ እየ። ዋላ እተሞተት ጓልካ እንታይ ክገብራ እየ? ተስዕ፣ ሽግር የለን። ጥራይ ኣብ እግሪ የሱስ ምጽ እምበረይ፣ ጥራይ ኣብ እግሪ የሱስ ምጽ እምበረይ፣ ዋላ እንድሕር ነገርኩም መይቱ፣ ክትስእ እዩ። ክትስእ ይብለካ ኣለኹ በኢየሱስ ስም። ጥራይ ኣብ እግሩ ምጻእ። ጥራይ ኣብ እግሩ ውደቕ። ጥራይ እመኖ። እግዚኣብሔር ዝተመስገነ ይኹን። ኣብታ ምዕራፍ ካልእ ትገርም ሰበይቲ ኣላ። ኣብታ ምዕራፍ ትገርም ሰበይቲ ኣላ። ብጣዕሚ እያ፣ እዛ ሰበይቲ እዚኣ ብጣዕሚ እያ ትገርመኒ። ብጣዕሚ እያ ትገርመኒ። ብጣዕሚ፣ ብጣዕሚ፣ ብጣዕሚ እያ ትገርመኒ። ኮንፈረንስ ተኻፊላ ኣይትፈልጥን እያ። ባይብል ስታዲ ከይዳ ኣይትፈልጥን እያ። ሎሚ እኮ ንሕና ባይብል ስታዲ እንዳበሉ እሞ ከይብሉና ይድውሉልና። ዋላ ባይብል ስታዲ ተኸድና ኣይርድኣና። ዋላ ጸሎት ተመጻና ኣይርድኣና። ናይ ዕብራውያን ጸሓፊ ክዛረብ ከሎ ፓስተር እንታይ ኢሉ? ከም ሎሚ እኮ ስኻትኩም መምሃራን ትኮኑ እኮ፣ ንሕና እኮ መምሃራን ኣይኮነን ካልእ ክንኮን እኮ እዩ ዝግባኣና። ኣብ ቤት ኣምላኽ ዝገበርናዮ ዕድመ፣ ዋ፣ እንታይ መምሃራን? ካልእ ነገር ክንገብር እዩ ዝግባኣና እብለካ ኣለኹ። ግን እምነት ዝበሃል ነገር ኣብ ውሽጥና የለን። ስቕ ኢልና ኢና ንእከብ ከምዞም ኣይሁድ። ስቕ ኢልካ በቃ ምእካብ፣ ምስ ሕቶኻ ምእካብ፣ ምስ ነገርካ ምእካብ፣ በቃ ምእካብ። ኣነ ሰልችዩኒ ዘሎ ነገር ክነግረኩም ዶኒ? በቃ ስቕ ኢልካ ምእካብ። እምነት ዘይብሉ ምእካብ፣ እምነት ዘይብሉ ጸሎት፣ እምነት ዘይብሉ ስቕ ኢልካ በቃ። እዛ ሰበይቲ እዚኣ ፓስተረይ እንዳ ጆን ሓውና ባይብል ስታዲ ከይዳ ኣይትፈልጥ፣ እንዳ ኣስቴር ባይብል ስታዲ ከይዳ ተኻፊላ ኣይትፈልጥ። ብወረ ወረ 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 ሲ ሓደ የሱስ ዝበሃል ፈዋሲ ዝገብር፣ ፈውሲ ዝገብር ሰብ ሲ ኣሎ ሰሚዓ። ሰሚዓ እስኪ በሉ። ብጎይታ ብኢየሱስ ክርስቶስ ስም እግዚኣብሔር ኣቦ እምነትና ወስኮ፣ እምነትና ወሰኸልና። ብጎይታ ብኢየሱስ ንዓኻ ምፍላጥ ወሰኸልና፣ ናባኻ ምቕራብ ወሰኸልና። ዕድመ ከይንቆጽር እግዚኣብሔር በኢየሱስ ስም እጽሊ ኣለኹ። እሺ፣ ስለዚ ናብ ሓካይም፣ ናብ ብዙሕ ሓካይም ከይዳ እያ። ገንዘባ ወዲኣ፣ ኣካውንታ ተወዲኡ እዩ። ኩሉ ናይ ሓበሻ ብለዋ ትኸይድ፣ ኣብዚ ኣሎ ሓደ ፈላጣይ ብለዋ ትኸይድ፣ ኣብዚ ኣሎ ገለ ብለዋ ትኸይድ፣ ኩሉ ነገር ወዲኣ ደኺማ እያ። ሓደ መዓልቲ ግን ብዛዕባ የሱስ ሰሚዓ። እግዚኣብሔር ዝተመስገነ ይኹን። ሓደ መዓልቲ ግን ብዛዕባ የሱስ ሰሚዓ። ሃሌሉያ። ጥቕሲ 25፣ ካብ 12 ዓመት ሒዙ፣ ብዙሕ ግዜ እዚኣ ንጋገያ ኢና፣ ምሽ? መብዛሕትና ንጋገያ ኢና። 12 ዓመት ኢና ንብላ። ኖ፣ ኖ፣ ካብ 12 ዓመት ጀሚሩ እዩ ደም ዝፈሳ ነይሩ። ኣብዚ ጓል ክንደይ ዓመት ኣላ ኣይነግረናን እዩ፣ ግን ገና ካብ ንእሽቶ ኣኸላ ጓል ካብ 12 ዓመት ጀሚሩ እያ ደም እንታይ ዝገብራ ነይሩ። ስለዚ ይርድኣና እዩ እቲ ትሓልፎ ዘላ፣ ዝሓልፈቶ፣ ትሓልፎ ዘላን። ዛሕዛሕ ዝብላ ሰበይቲ ነበረት። ንሳ ብብዙሓት ሓካይም ብዙሕ ተሰቀየት። ኩሉ ገንዘባ እውን ወደአት። ግናኸ ገደዳ እምበር ኣይጠቐማን። 27፣ 28። ብዛዕባ የሱስ ምስ ሰምዐት፣ ብዛዕባ መን ምስ ሰምዐት? ሓንቲ ምስማዕ እኮ እያ። ነገርካ ትቕይሮ እኮ ሓንቲ እምነት እኮ እያ። ህይወትካ ዝቕየር እኮ ብሓንቲ እምነት እዩ። ብሓንቲ ቃል። እግዚኣብሔር ዝተመስገነ ይኹን። ኣሜን ዶ? ሰሚዓ። እንታይ ሰሚዓ? ፈዋስነቱ ሰሚዓ፣ ከኣልነቱ ሰሚዓ፣ ኣምላኽነቱ ሰሚዓ፣ እሱ ይገብር ምዃኑ ሰሚዓ፣ ለምጻማት ከም ዘንጽህ፣ ዝሓመሙ ከም ዝሕዊ፣ እግዚኣብሔር ዝተመስገነ፣ ኣጋንንቲ ከም ዘውጽእ፣ ተኣምራት ከም ዝገብር ሰሚዓ። ክብሪ ንኣምላኽ ይኹን። ሃሌሉያ። ሰሚዓ እስኪ በሉን በጃኹም። ምስማዕ ኣውራ ነገር፣ እግዚኣብሔር ይመስገን። ድሕሪኡ እዩ ዝገርም ግን ናይዛ ሰበይቲ እዚኣ። ሰሚዓ ይብለኩም ሽዑ፣ ክዳኑ ጥራይ እንተተንክየ ክሓዊ እየ ኢላ ኣላ እሞ፣ ብማእከል እቲ ህዝቢ ብድሕሪኡ መጽያ ክዳኑ ተንከየት። ፕሮግራም ከም ዝመጸት ክትፍለጥ ኣይትደልን እያ። ቸርች ከም ዝመጸት ክትፈልጥ ኣይትደልን እያ። ሓንቲ እያ መልእኽታ ንሳ፣ ሓንቲ እያ ሓሳባ። ከይደ ዕድል ተረኺበ ክሓልፍ ከሎ፣ ነጊረኩም እየ፣ ብዙሕ ህዝቢ እዩ ዘሎ። ይደፍእዎ ይዳፍእዎ እዮም ዘለዉ እዚ ቦታ እዚ። ብዙሕ ነገር እዩ ዝኸውን ዘሎ። ንሳ ግን ሓንቲ ነገር ኢላ፣ ከይደ ክዳኑ እንተ ደኣ ተንክየ እንታይ ክገብር እየ? ክሓዊ እየ ኢላ ኣላ እሞ ኢሉ። እግዚኣብሔር ዝተመስገነ ይኹን። ነዚ ናይ ተኣምራት ኣምላኽ ሎሚ ምትንካፍ ይኹነልና እስኪ። ነዚ ናይ ተኣምራት ኣምላኽ ሎሚ ኣብ ህይወትና ምትንካፍ ይኹነልና። ኣብ ጥዕናና ምትንካፍ ይኹን፣ ኣብ ነገርና ምትንካፍ ይኹን፣ ኣብ ደቅና ምትንካፍ ይኹን፣ ኣብ ህይወትና ምትንካፍ ይኹን ብሽም የሱስ። ሃሌሉያ። ጥራይ ተተንኪፈ ክሓዊ ኢላ ኣላ እሞ ብማእከል እቶም ህዝቢ ብድሕሪኡ መጺኣ ክዳኑ ተንከየት። ብኡ ንብኡ ዓይኒ ማያ ነቐጸ። ነቐጸ እስኪ በሉ። ዓይኒ ማያ እንታይ ኮነ? ነቐጸ። ካብ ሕማማ ከም ዝሓወየት ከዓ ብነብሳ ተፈለጠ። ወረ ባህድያ ናማስ በቃ ተፈሊጥዋ። እግዚኣብሔር ይባረኽ። እዛ ሰበይቲ እዚ ኣነ ኩሉ ሻዕ ከምዚኣ እየ ዝብል። እዛ ቃል እዚኣ ክዛረባ ከሎ ከምዚኣ እየ ዝብል። እዛ ሰበይቲ እዚኣ ኣብ ገዛኣ ኮላ እያ ተፈዊሳ። ኣብ ቤታ ኮላ እያ ተፈዊሳ። እቲ ምትንካፍ ዝገበረቶ ነቲ ፈውሳ ናብ ዝረአ ዓለም እያ ኣምፅኣቶ፣ ናብ ስጋዊ ዓለም፣ ናብ ንሪኦ ዓለም እያ ኣምፅኣቶ እምበረይ ኣብቲ ናይ እግዚኣብሔር መለኮታዊ ዓለም፣ ኣብቲ ናይ እግዚኣብሔር መንፈሳዊ ዓለም ተፈዊሳ እያ። ስለዚ እዚኣ ክሓዊ እየ ኢላ ኣላ ኢሉ። እግዚኣብሔር ይባረኽ። ኣሜን ኣሜን። እባ መዓስ እያ ሓውያ? ኣብ ገዛኣ ኮላ እያ ሓውያ። ብእምነት እያ ሓውያ። ተንኪፋ ሓይሊ ዝተቐበለት ናብ ዝረአ ንፈውሳ ናብ ዝገሃድ ዓለም እያ ኣምፅኣቶ እምበረይ ኣብቲ መንፈሳዊ ዓለም፣ ኣብቲ ናይ እግዚኣብሔር ዓለም ኣብ ገዛኣ ከላ እያ ተፈዊሳ። ክብሪ ንኣምላኽ ይኹን። ኣሚና እያ መፅያ። እግዚኣብሔር ክትመፁ ከለኹም ኣሚንኩም ምፁ። ክትፅልዩ ከለኹም ኣሚንኩም ፀልዩ። ክትዛረቡ ከለኹም ኣሚንኩም ተዛረቡ። ኣመንኩ ስለዚ ኸዓ ተዛረብኩ ኢሉ። እግዚኣብሔር ይመስገን። ኣሜን። እስኻ ምስ ኣመንካ፣ እስኻ ምስ ወዳእካ፣ ዝኣመንካዮ ናብ ዝረአ ዓለም ክመጽእ እግዚኣብሔር ዝተመስገነ ይኹን፣ ሓደ ይኹን። ጎይታ ይባረኽ። ኣሜን። ብኡ ንብኡ ዓይኒ ማያ ነቐጸ፣ ከም ዝሓወየት ከዓ ብነብሳ ተፈለጣ ምስ በለ፣ ጥቕሲ 30 ሽዑ ከምዚ ኢሉ፣ ሽዑ የሱስ ካብኡ ሓይሊ ከም ዝወፀ ብውሽጡ ተፈሊጥዎ፣ ነቶም ህዝቢ ግልጽ ኢሉ፣ "መን እዩ ክዳነይ ዝተንከየ?" ሕጂ ረኣዩ። እንታይ ኢለኩም ኣለኹ? ይዳፍኡ ኣለዉ ኢለኩም ምሽ ኣለኹ። ገሊኦም ምስኡ በቃ ክረኣዩ እዮም ዝዳፍኡ ዘለዉ። ገጹ መልክዑ ጥራይ ክርእይዎ። ኢየሱስ ጽቡቕ እንዲ ነይሩ መልክዑ። ሕጂ ክርእይዎ መልክዑ በቃ ኣበይ ዝመስል። ዘኪዮስ ዝትርእዮ ትዝክሮ እንዲኹም ምሽ? ንኢየሱስ ክርኢ እኮ እዩ። ክርእስ በቃ ኣብ ገረብ ክርእይዎ ደልዩ ነይሮም። እምበረይ ኣብቲ ውሽጦም እንታይ ኣይነበሮምን? ኢሎም ዳፍዎ። ሓርቶም ሃዋርያት ከዓ፣ "እታ ጎይታ እንታይ ኾንካ? እንታይ መን ተንክፈን ትብል ዳ?" ኣይ ክድይቡኻ እንዲዮም ደልዮም ዘለዉ። ኖ፣ ኖ፣ ኖ። ናይ እምነት ምትንካፍ ተተንኪፈ ኣለኹ። ናይ ፈውሲ ምትንካፍ። ኣሃሃሃ። ሃሌሉያ። እስኪ ናይ እምነት ምትንካፍ ክትንክፍ እየ በሉ። ናይ ፈውሲ ምትንካፍ ክትንክፍ እየ እስኪ በሉ። ነዚ ናይ ተኣምራት ኣምላኽ ብእምነት ክትንክፎ እየ እስኪ በሉ። እወ፣ ብዙሕ ሰብ ትንክፈኒ ኣሎ፣ ሓቅኹም ኢኹም። ብዙሕ ሰብ ይጓነጸኒ ኣሎ። በዚ ሕጂ ሎሚ ከምዚ፣ በዚ ሎሚ ተንትርጉሞ ነርና፣ ገሊኡ ምስ ሰልፊ ዝበሃል ስእሊ ኣሎ፣ ክሰኣሉ እዮም ዝደልዩ። ምስ የሱስ ተሳኢልና ኢልና ፖስት ክገብሮ መታን። ምስ የሱስ ተሳኢልና፣ ንየሱስ ረኺብናዮ፣ ገለ ኢሎም መታን፣ በቃ ከምኡ እዩ ክዛረቡ እዮም ዝደልዩ። ረኺብናዮ ንየሱስ እኮ እንዲ፣ ምስኡ ተሳኢልና ክብሉ እዮም ዝደልዩ። እዛ ሰበይቲ እዚኣ ግን ጉዳያ እሱ ኣይኮነን። ምስኡ ተሳኢላ ኣይተሳኢላ ጉዳያ ኣይኮነን። ምስኡ ፖስት ኮይና ኣይኮይና ጉዳያ ኣይኮነን። ጉዳያ ናይ ፈውሲ ጉዳይ እዩ። ጉዳያ ናይ እምነት ጉዳይ እዩ። ጉዳያ ናይ ጥዕና ጉዳይ ይብለካ ኣሎ። ሃሌሉያ። ኖ፣ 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 ኖ። እዚኦም ትንክፉ ዘለዉ ንወረ እዮም። እዚኦም ትንክፉ ዘለዉ ንዘረባ እዮም። ንየሱስ ረኺብናዮ፣ ተሳኢልና ምስኡ፣ ተንኪፍናዮ፣ ሰላም ኢልናዮ፣ ጨቢጥናዮ። ከምኡ ንገብር ኢና ምሽ? እዞም ፍሉጣት ሰባት ተረኺብና ገለ ሰላም ክንብሎም ገለ በቃ ንዳፋእ ኢና ምሽ? ንኸምኡ እዮም እኮ ተዳፊኦም። እዛ ሰበይቲ እዚኣ ጋር ብለካ ኣለኹ። ክትፍወስ እያ ተንኪፋቶ። ክትጥዒ እያ ተንኪፋቶ። ክትድሕን ኢላ እያ ተንኪፋቶ። ሃሌሉያ። ተንኪፋቶ። ሓይሊ ስጋዕ ዝንቀሳቐስ፣ ሰማያት ስጋዕ ዝንቀሳቐስ፣ ናይ ፈውሲ ልቡ ስጋዕ ዝንቀሳቐስ፣ ናይ ፈውሲ ማዕበሉ ስጋዕ ዝንቀሳቐስ፣ ኣብ ውሽጡ ዘሎ ሓይሊ ስጋዕ ዝወፅእ ተንኪፋቶ። ክብሪ ንኣምላኽ ይኹን። ሼፓራ ባህድያ። ካብ ድፍፍ እግዚኣብሔር የውፃና። ካብ ምድፍፋእ እግዚኣብሔር የውፃና። በቃ ነይረ እንዴ፣ ገይረ እንዴ ካብ ምባል የውፃና እግዚኣብሔር። ብእምነት ምስጓም ክኾነልና፣ ብእምነት ምትንካፍ ክኾነልና። ጉዳያ ተፈዊሱ፣ ነገራ ተፈዊሱ፣ ንዓመታት ዝሕዝዋ ዝነበረ፣ ንዓመታት ኣሲርዋ ዝነበረ፣ ንዓመታት ምስ ሰብ ከይትፅምበር ገይርዋ ዝነበረ ዓይኒ ማያ ነቒፁ። ሎሚ ንሓደ ሰብ ዝኾን መልእኽቲ ኣለኒ ብጎይታ ብኢየሱስ። ንሓደ ሰብ መልእኽቲ ኣለኒ። ኣምላኽ ዝተመስገነ ይኹን። ብእምነት ጥራይ ናብ እግሪ የሱስ ምጻእ እምበር ጉዳይካ ክፍወስ እዩ። ብእምነት ጥራይ ናብ እግሪ የሱስ ምጽእ እምበረ ደቅኺ ክፍወሱ እዮም። ብእምነት ጥራይ ናብ ነገር እግዚኣብሔር ምጻእ እምበር እግዚኣብሔር ነገርካ ከመዓራርዮ እዩ። ክብሪ ንኣምላኽ ይኹን። ዓይኒ ማያ ነቐጸ። ትማሊ ካብ ሰብ ዝህድማ ዝነበረ፣ ትማሊ ካብ ሰብ ዝሕባእ ዝነበረ፣ ትማሊ ምስ ሰብ ከይትቐርብ ዝገብራ ዝነበረ፣ ትማሊ ገለልትነት ክስምዓ ዝገብራ ዝነበረ፣ እቲ ትማሊ ዘሳቀያ ኣብ እግሪ የሱስ መጽያ፣ ዘፈሩ ሒዛ፣ ክዳኑ ሒዛ፣ ኣምላኽ ዝተመስገነ ይኹን። ንዘለኣለም ተፈዊሳ። ሎም መልእኽቲ ኣለኒ። ብእምነት ናብ እግሪ የሱስ ምጹ። ነገርኩም ክጥዒ እዩ። ብእምነት ናብ እግሩ ምጹ። ሓዳርኩም ክፍወስ እዩ። ብእምነት ናብ እግሩ ምጹ። ቢዝነስኩም ክፍወስ እዩ። ዓይኒ ማያትኩም ክፍወስ እዩ። ክብሪ ንእግዚኣብሔር ይኹን። ኣሜን። ሃሌሉያ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ብእምነት ኢኻ ትፍወስ። ዕብራውያን ክነንብቦ ከለና ምዕራፍ 11 ኣብቲ ናይ መጠረሻ ብዛዕባ በዓል ጊዴዎን ክዛረብ ከሎ፣ ብዛዕባ እነ በራቅ ክዛረብ ከሎ እግዚኣብሔር ዝተመስገነ ይኹን። ሃሌሉያ። ሰንቢበ ክውድእ እየ። ጎይታ ዝተባረኸ ይኹን። ሎሚ እምበኣር እግዚኣብሔር ይመስገን። ብእምነት ናብ እግሩ ምጻእ። ብእምነት ናብ እግዚኣብሔር ምጽእ። ሕጂ እንታይ ኢኻ ትብል ዘለኻ ዳዊት? ዋ፣ እንታይ እዩ? ንሕና መጺና ኣይኮናን ዘለና። ኣበይ ኢና ዘለና ገለ ትብል ትኾን እዩ ንብል ንኽእል ኢና። ናበይ ኢና ክንመጽእ? ኣብ ቤት ኣምላኽ ኢና ዘለና። እወ፣ ግን ትዳፋእ ኢኻ ዘለኻ። እወ፣ ኣብ ቤት ኣምላኽ ኢኻ ዘለኻ፣ ግን ንዳፋእ ኢና ዘለና። ናይ እግዚኣብሔር ናይ ተኣምራት ኣምላኽ፣ ናይ እግዚኣብሔር ናይ መለኮት ኣምላኽ ብእምነት ኣየንቀሳቐስናዮን። ኣታ ምሳይ ኣለኹም ዲኹም? ምምጻእ ኣይኮነን። ናይ እግዚኣብሔር ናይ ተኣምራት ኣምላኽ ሲ ብምንታይ ነንቀሳቕሶ? ብእምነት ነንቀሳቕሶ። ብእምነት ንተንክፎ እየ ዝብል ዘለኹ። ኣምላኽ ዝተመስገነ ይኹን። ኣሜን። ሃሌሉያ። እሞ ኢሉኩም ሽዑ ናይ ዕብራውያን ጸሓፊ፣ እሞ ብዛዕባ እኒ ግዴዎን፣ እኒ ባራቅ፣ እኒ ሲምሶም፣ እኒ ይፍታሄ፣ እኒ ዳዊት፣ ሳሙኤል፣ ነቢያት እንታይ ክብል እየ? ብዛዕባኦም ከየዘንትወልኩምስ ግዜ ይሓጽርን። እዞም ኣቦታትና ናይ እምነት ሰባት እዮም ነይሮም። ብጣዕሚ ናይ እምነት ሰባት እዮም ነይሮም። ኣሜን። ካብ ድኻም ብእምነት እዮም ዝብርትዑ ነይሮም። ኣሜን እንዶ? ካብ ድኻም ብእምነት ይብርታዕ እስኪ በሉ። ሃሌሉያ። ንሳቶም ኢልኩም ሽዑ ጥቕሲ 33፣ ንሳቶም ብእምነት ንመንግስታት ሰዓሩ። ብምንታይ እዮም ስዒሮሞ ንመንግስታት? ብእምነት። ኣዋጅ ናይ መንግስቲ ይቕይሩ ነይሮም። ኣዋጅ ናይ መንግስቲ ይልውጥዎ ነይሮም። ብምንታይ? ብእምነት። ብእምነት ንመንግስታት እንታይ ገይሮም? ሰዓሩ። ጽድቂ ገበሩ፣ ነቲ ተስፋ ተገብሮ ረኸቡ። ንመን? ነቲ ተስፋ ተገብሮ። ነጊረኩም እየ። እምነት ምስ ቅድም እንታይ ዝመጽእ ኢለኩም ኣለኹ? ተስፋ። ነቲ ተስፋ ዝገበርዎ እንታይ ገበሩ? ረኸቡ። ኣፍ ኣናብስ እንታይ ገበሩ? ኣፍ ኣናብስ እንታይ ገበሩ? ሓይሊ ሓዊ እንታይ ገበሩ? ኣጥፍኡ። እዚአን ክልተ ነገር ተዛሪበ ክውድእ እየ። ዳንኤል ናብ ኣፍ ኣናብስ ተደርብዩ ምሽ? ብምንታይ ዓጽይዎ? ብእምነት። እቶም ሰለስተ ሲድራቅ፣ ሚሳቅ፣ ዓብዴኔጎ ንጉስ ናብቲ ሓዊ ምስ ደርበዮም ከፈራርሆም ጀሚሩ። ከፈራርሆም ደልዩ። ገይሩሉ ሓዊ። ሕጂ ክውስኸሉ ኢልዎም፣ ሸውዓተ ዕጽፊ ክገብሮ ኢልዎም። ሓሳብኩም ትቕይሩ ዲኹም ኢልዎም። ስማዕ ኢሎሞ። ስማዕ፣ ንጉስ ኢኻ ነኽብረካ ኢና ኢሎሞ። ግን ኢሎሞ፣ ካብዚ ንስኻ ዳሊኻዮ ዘለኻ ሓዊ ኣምላኽ ከድሕነና ይኽእል እዩ። ኣታ ኣሜን እንዶ በሉ። ይኽእል እዩ። ኣሜን ዶ? ካብዚ ሓዊ እዚ ዋላ ወስኸሉ። ከድሕነና ክእለት ኣለዎ። እቲ እምነት ራእይዎ፣ ልቦም ራእይዎ፣ ገጥ ኢሉ ይኽእል እዩ። ኣርባዕተ ነጥቢ። ድሕሪ እዚኣ እዮም እንታይ ኢሎም? እንተዘይ ፈተወ ግና በዚኣ ንሓልፍ። ኣብ ከኣልነቱ ግና ቅንጣት ትኣክል 0.00 ጥርጥር የብልናን። ይኽእል እዩ፣ እግዚኣብሔር ከድሕነና ይኽእል እዩ። ጣቕዒት እልልታን ሃቦ ነዚ ጎይታ። ሃሌሉያ። ይኽእል እዩ እግዚኣብሔር ክፍውሰኪ። ይኽእል እዩ እግዚኣብሔር ክምሕረካ። ይኽእል እዩ እግዚኣብሔር ከሳግረካ። ይኽእል እዩ እግዚኣብሔር ደቅኻ ክባርኾም። ይኽእል እዩ ኣቕጫጫኻ ክቕይሮ። ይኽእል እዩ ነገርካ ክፍውሶ እግዚኣብሔር። ሃሌሉያ። ኣብ ዘለናዮ ብእግርና ጠው ኢልና ማሺ ሃሉ ብራዛንዳ ባህንያ ቬላ ቡራሃና ማሃዙምቤል ኤነሸግራድያ ዛንዳ ቡለቬና ሃጀብሬዝያ ሃዱ። ብየሱስ ክርስቶስ ስም ኣቦ እምነት ወስኸና። ከኣልነት ካብ ህይወትና እግዚኣብሔር ኣዝንቦ። ከኣልነት ካብ ህይወትና ኣዝንቦ ኢለ ጸልይ ኣለኹ ብጎይታ ብኢየሱስ ክርስቶስ ስም። ላስካና ማሃደን ዳሺላ ሃሩባ ሃድያስ። ንቑሩብ ደቃይቕ ጸልዩ፣ እግዚኣብሔር ይመስገን። ሃሌሉያ። ንቑሩብ ደቃይቕ ጸልዩ፣ እግዚኣብሔር ይመስገን። ማማ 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 ማማስ። እምነት፣ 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 እምነት ኣሕዋተይ ይዕበ፣ እምነተይ ይዕበ። እግዚኣብሔር ይጽሊ ኣለኹ። ናይ ኣሕዋተይ እምነት ዝዓበየ ይኹን፣ ናይ ሓፍተይ እምነት ይዕበ፣ ናይ ህዝብኻ እምነት ይዕበ፣ እምነትና ይዕበ። እግዚኣብሔር ይጽሊ ኣለኹ። የሱስ ከኣልነትካ መታን ክንኣምን፣ ከኣልነትካ መታን ክርዳኣና እግዚኣብሔር ኣቦ። ላስካላ ባሃዱባ ጀንደሉ ብራድያ። ብጎይታ ብየሱስ ስም እጽሊ ኣለኹ እግዚኣብሔር። ምትንካፍ ይኹን። መለኮት ዓለም ንተንክፎ እግዚኣብሔር። ናይ ተኣምራትካ ምኽሪ ንተንክፎ እግዚኣብሔር። ሰማያትካ ንተንክፎ እግዚኣብሔር። ብእምነት ንተንክፎ እግዚኣብሔር። ክንድሕን ክንፍወስ መታን እግዚኣብሔር። ዢ ኣናማ ዙባ። ሃሌሉያ። ሃሌሉያ። ጸልዩ፣ ጸልዩ፣ ጸልዩ። ሮስኬለበ ደለበ ጂና ማሃሩባ ዳላባ ጋና ማዳላባ ገራባያስ። ኤሉሱ ባሃድያ። እምነት፣ እምነት፣ እምነት። ብእምነት ሓይሊ ይኹኑ፣ ብእምነት ሓይሊ ይኹን፣ ብእምነት ፈውሲ ይኹን፣ ብእምነት ጸጋ ይኹን፣ ብእምነት ሰላም ይኹን፣ ብእምነት እግዚኣብሔር ኣቦ። ማላ ብሮዝያ ዲና ሼብራዝያ። ሃሌሉያ፣ ሃሌሉያ፣ ሃሌሉያ። ማጀቤስ ሬበበበበበበበስ ሬበበበበበስ።